አባቡነ አባ መምህርነ መምህርነ አባ ተክለ ሃይማኖት ላይካን ምስጢር ዲያቆናት እግዚአብሔር ዘሐረየኩምን ዝመረጸኩምን ኩራን ህዝበ ክርስቲያን ከመያለኹም አሜን። እትኩሉ ዝኽእል ቅዱስ አምላኽና እግዚአብሔር ነዚ ዕለት እዚ ዝበቃ ህይወት ዓዲሉ ኣብዚ ዝተቀደሰ ስፍራ ካብ ቅዱስ አቦና በረኸት ንኽንሳተፍ እዛ ዕለት እዚኣ ስለ ዝፈቀደልና ስሙ ዝተመስገነ ይኹን። እግዚአብሔር ዓብይ ግብሪ ገበረልና ንሕና ድማ ተሓጎስና ክብል ልበ አምላክ ቅዱስ ዳዊት ኣብ መዝሙሩ ከም ዝጠቀሶ ሎሚ ዓብይ ግብሪ እግዚአብሔር ዝተገልጸሉ እግዚአብሔር ንህዝቡ ብመገዲ ቅዱስ ፓትርያርክ ገይሩ ዝባርከሉ ሰላሙ ዝእውጀሉ ካብ እግዚአብሔር ክርከቡ ዝግብኦም ዓበይቲ ጸጋታት ድማ እንረኽበሉ መዓልቲ ገይሩ ስለ ዝመደበልና ስሙ ዝተመስገነ ይኹን። እንኳዕ ደስ በለና፣ እንኳዕ ሓጎሰና እግዚአብሔር፣ እንኳዕ ምስ ቅዱስ ፓትርያርክ ብሰላም እንደሓንና አራኸበና። ስለዚ እንኳዕ ደስ በለኩም። ንሓጎስኩም ሓንሳብ ብዕልልታን ብጨብጨባን ግለጹ። ከተማ ቬስትሮስ ብፍላይ አቡነ ተክለ ሃይማኖት ቤተ ክርስቲያን ሎሚ ንቅዱስ ፓትርያርክ ዝተቀበለትሉ መዓልቲ ስለ ዝኾነ እዛ መዓልቲ እዚኣ ኣብ መዝገብ እዛ ከተማ እዚኣ ዓብይ ቦታ ዘለዋ እያ። ኣብ መዝገብ ከተማ ቬስትሮስን አቡነ ተክለ ሃይማኖት ቤተ ክርስቲያንን ንብዙሕ ግዜ እትምዝገብ ታሪኻዊት መዓልቲ እያ። ምክንያቱ ንቅዱስ ፓትርያርክ ዝተቀበለትሉ መዓልቲ ስለ ዝኾነት ከተማ ዳዊት ነታቦተ ጽዮን ዘእተወትሉ መዓልቲ ንዘመናት መጽሐፍ ቅዱስ እናዘከሮ ይነብራሉ። ኣብ ናይ ብሉይ ኪዳን መጽሕፍቲ ካብቶም ኣደነቕቲ ታሪኻት ተባሂሎም ዝንገረሎም እቲ ሓደ ታሪኽ ናይ ዳዊት ከተማ ነታቦተ ጽዮን ብዓቢ ክብሪ ዘእተወትሉ መዓልቲ ዝዝከረሉ ዕለት እዩ። እዚ ዕለት እዚ ብፍሉይ ዘደንቕ መዓልቲ ስለ ዝነበረ ንጉስ ዳዊት ካብ ዙፋን ንግስነቱ ወሪዱ ንክብሪ ታቦተ ጽዮን እናዘለለ ንእግዚአብሔር ዘመስገነሉ ንእግዚአብሔር ክብሪ ዝገለጸሉ ንከተማ ዳዊት ድማ ብዝበለጸ ዝተባረኸትሉ መዓልቲ ስለ ዝኾነ ታቦተ ጽዮን ድማ ንሰለስተ ወርሒ ዝኣክል ኣብ ከተማ ዳዊት ዝጸንሐትሉ መዓልቲ ዝዝከረሉ እዩ። መጽሓፍ ድማ ነዚ ብዘደንቕ ኣገባብ መዝጊቡ ነትውልድን ንታሪኽን ከም ዝሰግር ገይርዎ እዩ። እዛ ከተማ እዚኣ ድማ ልክዕ ብኡኡ መጠን ንቅዱስ ፓትርያርክ ዝተቀበለትሉ መዓልቲ ዝተፈልየት መዓልቲ ስለ ዝኾነ ኣብ ኩሉ ግዜን ሰዓትን እትዝክራ መዓልቲ ኮይና እትሓልፍ መዓልቲ እያ እሞ ነታ ዘይትርሳዕ መዓልቲ ነታ ኩሉ ግዜ እትዝከር መዓልቲ እግዚአብሔር ስለ ዘብፅሓና ስሙ ዝተመስገነ ይኹን። እንኳዕ ደስ በለና ድማ ደጊምና ታይዳ ዕልልታ የለን ሓደ ግዜ ሓጎስ ስቕ ይብል ዋላ ኢድካ ይኽልክለካ ዋላ ኣፍካ ይዓፅወካ እሞ ከቢኹም ትመስሉ ማለት እዩ። ስለዚ ብዝበለፀ ኩልኻትኩም ከም እትፈልጥዎ ቅዱስ ፓትርያርክ ወይ ድማ ቅዱስ ሲኖዶስ ናይ ቅዱሳን ሐዋርያት ወንበር ንዕኡ ብዝበለፀ ናብ ትውልድ ዘመሓላልፍ ንቤተ ክርስቲያን ድማ ቀጻሊት ከም እትኸውን ዝገብር እዩ። ወራሲ ናይ ቅዱሳን ሐዋርያት ወንበር ተባሂሉ ዝጽዋዕ ቅዱስ መን ይተልኩምኒ ቅዱስ ሲኖዶስ ጥራሕ እዩ። ቅዱስ ሲኖዶስ ማለት ናይታ ቀዳመይቲ ዓለም ወይ ድማ ቀዳመይቲ ቤተ ክርስቲያን ክትምስረት እንከላ ክርስቶስ ንቤተ ክርስቲያን ክምስርታ እንከሎ ናይ ክርስቶስ አስተምህሮ ናብ ትውልድ ከም መሓላልፉ ሓላፍነትን ስልጣንን ዝሃቦም ንቅዱሳን ሐዋርያት እዮም። እዞም ሐዋርያት እዚኣቶም ድማ ኣብ ኩሉ ዘመናትን ኣብ ኩሉ ትውልድን ዝሰጋገር ትምህርቲ ምሂሮም
ዝሰጋገር ሕግን ስርዓትን ሰሪዖም ንቤተ ክርስቲያን አኩሉ ዘመን ህልውቲ ከምትኸውን ንምግባር ዝዓየዩን ዝሰርሑን አቦታት እዮም ንዖም አምሳል ወይ ድማ ናቶም እግሪ ተኪኦም ናቶም ወንበር ወረስቲ ተባሂሎም ዝተጸውዑ ድማ መን እዮም ተይልና ቅዱስ ሲኖዶስ እዩ ንቅዱስ ሲኖዶስ ድማ ከም ላዕለዋይ አቦ ኮይኑ ዝመርሕ መን ይተይልናዮ ቅዱስ ፓትርያርክ እዩ ስለዚ ሎሚ ንሕና ኣብዚ ቅዱስ ቤተ ክርስቲያን ዝተቀበልናዮም አቦታት መንዮም እንተዳይልና ናይ ቅዱሳን ሐዋርያት ወንበር ወረስቲ ኮይኖም ከም ቅዱሳን ሐዋርያት ማለት እዩ ካላ አባላ ናይ ቅዱሳን ሐዋርያት ወንበር ወረስቲ ክንብልን ከለና ከም ሐዋርያት ኮይኖም ክንደ ሐዋርያት ኮይኖም ንቤተ ክርስቲያን ዝዓዩላ ዝሰርሑላ ንህዝቦም ዝእክቡ ንዝጠፋ አባቂዕ ናብ ደንበን ከም ዝመጻ ዝገብሩ ከቤተ ክርስቲያን አኩሉ ዓለም ከም ትሰፍሕ ዝገብሩ ንቤተ ክርስቲያን ሕግ ዝሰርዑ ስርዓት ዝሰርዑ ንኹሉ ህዝብ ድማ በማዕረም በሓድነትን ዝእክቡ አቦታት ማለት እዩ ስለዚ ሎሚ እግዚአብሔር ፈቂድዎ ናይ ቅዱሳን ሐዋርያት ወንበር ወረስቲ ዝኾኑ ዘእንገደት ከተማ እዛ ከተማ እዚኣ እሞ እንኳ ሓጎሰና እንኳ ደስ በለና አቅሊልና ኸይንሪዮ ብዙሕ ግዜ ኣብ ታሪክ መጻሕፍቲ ቅዱሳን ሐዋርያት ከም ዝበልዎ ቅዱሳን ሐዋርያት ስልጣኖም ዝዩ እናተባህለ ይንገር እዩ ናይ ቅዱሳን ሐዋርያት ስልጣን ከይጎደለ ብትኽክል ማለት እዩ ኣብ ሐዋርያት ዝነበረ ስልጣን ከይጎደለ ዝተቀበሉ መን እዮም ተይልና ቅዱሳን አቦታትና ነታ ኣብ ዘመነ ሐዋርያት ካብ ክርስቶስ ተቀበልዎ ስልጣን ብዘይ ጉድለት ክርስቶስ ለሙን ኣብዛ ሕጂ ዘላ ቤተ ክርስቲያን ኮይኑ ነቦታትና ብምልአት ከም ሐዋርያት ገይሩ ዝሾሞም ዘመን ስለዘለና እቶም ከም ሐዋርያት ኮይኖም በክርስቶስ ዝተሾሙ አቦታትና ሎሚ ዝተቀበልናላ መዓልቲ ኣብ መንቋ ደስ በለና ደጊምና ስለዚ ሎሚ ሐዋርያት ክርስቶስ ዝተቀበልናላ መዓልቲያ ሎሚ ሐዋርያት ክርስቶስ ተቀበልናላ ክርስቶስ ወከልቲ ናይ ቤተ ክርስቲያን ሓደራ ተሸከምቲ ገይሩ ዝሾሞም አቦታትና ዝተቀበልናላ መዓልቲ ክርስቶስ በኦም ከም ዝግለጽ አቀዲሙ ዝተዛረበሎም አቦታት ዝተቀበልናላ መዓልቲ ሎሚ ነትን ንምልኾ አምላክ ነቲን ዓለም ዘድሓነ ክርስቶስ በመገድ አቦታትና ተገሊጹ ንሱም ሳና ሕያው ከም ዝኾነ ህልው ከም ዝኾነ አኩሉ ኩነታትን ጊዜን ከም ዝረድአና ከም ዝድግፈና አኩሉ ጊዜን ኩነታትን ንሱም ሳና ከም ዘሎ ከም ዘይገድፈና መረጋገጽ ቅዱሳን አቦታትና የምሞ እግዚአብሔር ዝተመስገነ ይሁን እንኳን ዝርአየና ብዙሕ ግዜ ኣብ ዝኸድናዮ ቦታ ብዛዕባ ቅዱስ ሲኖዶስ ቅዱስ ፓትርያርክን እንዘራረበሉ እቲ ቀንዲ ምኽንያት ምንታይ ተይልና ክብሪ አቦታትና ብዝግባእ ተረዲእና ናይ ቤተ ክርስቲያን ክብሪ ናይ አቦታትና ክብሪ ምርዳእ ማለት ናይ ቤተ ክርስቲያን ክብሪ ብትኽክል ምርዳእ ማለት ስለዝኾነ ብዛዕባ አቦታትና ምዝራብ ማለት ድማ ብዛዕባ ክርስቶስ ምዝራብ ማለት ስለዝኾነ ነዚ ሐዋርያ ቅዱስ ጳውሎስ ንቆሮንቶስ ቤተ ክርስቲያን ኣብ ጽሓፈሉ መልእኽቱ ኣብ ምዕራፍ 11 ቀዳማይ መልእኽቱ ቁጽሪ 1 ከምቲ ኣነ ንክርስቶስ ዝመሰልኩ ንስኻትኩም ድማ ንዓይ ምሰሉ ኢሉ ነጊርና ስለዚ ሎሚ እዛ ሕጂ ዘላ ቤተ ክርስቲያን ክትመስለሉ ዝተዋህባ ደረጃን ልክዓን መን ይተልኩም ንቦታታ ምምሳል አቦታትና እንምርሓሎም ዝመርሑና ጥራሕ ዘይኮኑስ አቦታትና ክርስትና ከመይ ከም ዝንበር ክርስቶስ ከመይ ከም ዝኾነ እንሪኦሎምን ሲዒብና ንዖም ንምምሳል ድማ እንጓዓዘሎም አርአያና እዮም ማለት እዩ በዚ ምዕቡል ዓለም ሞዴልና ማለት እዩ ካላ ባህል ሓቀይ ሞዴል ሓቀይ ናተይ ሞዴል እናበለይ ንገር እንደ ሓቀይ መቸስ ሎሚ ዝበዝሕ ሰብ ትፈልጡ ኢኹም ሞዴሎም ዝገብርዎ እንተፃዋታይ ክዕሶ ክኸውን ይኽእል እዩ ንደራፋይ ክኸውን ይኽእል እዩ ናተይ ሞዴለይ መሲ ዝብላሎ ክርስቲያኖ ሮናልዶ ዝብላሎ ካልእ ዝብላሎ ናህና ሞዴልና ወይ ድማ ናህና መለክዒና ናይ ክርስትናና ጉዕዞ እንኽተሎም ኣነ ንክስቶ ክመስል ኣለኒ ኢልና እንብሎምን እንምክሓሎምን መን ያቴልና አቦታትና ስለዚ እቶም እንምክሓሎም አቦታት
እቶም ክንስዕቦም ዝግባአና አቦታት ሎሚ አሞንጎና ዝረኸብና ዮም መዓልቲ እግዚአብሔር ክንራኸብ ዘፈቀደላ መዓልቲ ዘዓብየት መዓልቲያ ከምቲ ልበ አምላክ ቅዱስ ዳዊት ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሐሰይ ባቲ እታ እግዚአብሔር ድንቅ ስራሕ ዝሰራሐላ ዘደንቅ ተአምራቱ ዝገበረላ መዓልቲ ዓወት መዓልቲ ሓጎስ እዚያ እሞ ንተሓጎስ በአድማ ደስ ይበለና ዝበለሉ መዓልቲ እሞ ካብዚያ ትበልጽ ክንሕጎሰላ ምችእቲ ዝኾነት መዓልቲ የላን እሞ እግዚአብሔር እንኳን መዓልቲ ሓጎስ አብጽሐና ስለዚህ ብዝበለጸ ንሕና ሎሚ ዝተቀበልናዮም መን ምዃኖም ብንጹር ንምርዳ ምእንቲ ክሕግዘና እዩ ሎሚ ዝተቀበልናዮም ንሐዋርያት ተኪኦም ንቤተ ክርስቲያን ሓላፍነት ተሸኪሞም ክርስቶስ ኣብ መወዳእታ ንደቀ መዛሙርቱ ሓደራ ክህቦም እንከሎ ናይ ሓደራ ወንጌል ተባሂሉ ጽዋዕ ማቴዎስ ምዕራፍ 28 እዩ ኣብ ቁጽሪ 20 ክጠቕሰሎም እንከሎ እንታይ ኢሉ ነጊሮም ኣነ ክሳብ መወዳእታ ዓለም ምሳኹም ኣለኹ ኢሎም ክርስቶስ እቲ ንሕና ነምልኾ መድህን ዓለም ክርስቶስ ክሳብ መወዳእታ ዓለም ዘሎ ኣብ ቤተ ክርስቲያን እዩ ኣብ ቤተ ክርስቲያን ከም ዘሎ መረጋገፂና ኸ መን ይተልኩምኒ ቅዱሳን አቦታት ወይ ድማ ቅዱስ ሲኖዶስ ስለዚህ ምክንያቱ ናይ ሐዋርያት ክህነት ዝሓዙ ናይ ሐዋርያት ስልጣን ዝሓዙ ናይ ሐዋርያት ተልእኮ ዝሓዙ ናይ ሐዋርያት ጉስነት ዝሓዙ ናይ ሐዋርያት መሪሕነት ዝሓዙ አቦታትና ብዘይ ብምልአት ብዘይ ጉድለት ኣብ ልዕሊ ጴጥሮስ ዝነበረ ስልጣን ኩሉ አቦታትና ኣብ ልዕሊ ቅዱስ ጳውሎስ ዝነበረ ስልጣን ኩሉ አቦታትና ኣብ ልዕሊ 12 ሐዋርያት ዝነበረ ስልጣን ኣብ ልዕሊ ሊቃውንት ዝነበረ ስልጣን ሎሙን ኣብ ልዕሊ አቦታትና ኣሎ ስለዚህ እዞም ኩሉ ስልጣን ዘለዎም አቦታትና ንቤተ ክርስቲያን ብዝግባእ ዘመሓድሩ ዘመልክዑ ዘጸብቁ ቤተ ክርስቲያን አኩል ዓለም ከም ትሰፍሕ ዝገብሩ ንምእመናን ብኩሉ መለክዒኦም ነዚ ዓለም ተዋጊኦም ከም ዝስዕሩ ዝገብሩ መንፈሳውነትና ከም ዝብርትዕ ዝገብሩ መገድ እግዚአብሔር ብትክክል ሒዝና ከም እንጓዓዝ ዝገብሩ ናብ እግዚአብሔር ዘብጽሑና ናብ መንግስተ ሰማያት ዘብጽሑና ናብ ዘለዓለማዊ ህይወት ዘብጽሑና ምስ እግዚአብሔር ዘራኽቡና አቦታትና ሎሚ ዝተራኸብና አላ መዓልቲ ኣብ እንኳ ደስ በለና ስለዚህ ቅዱስ ሲኖዶስ ማለት ቅዱሳን ሐዋርያት ማለት እዩ ነዚሁ ናይ ቅዳሴ መጽሐፍና ብፍላይ ቅዳሴ ማርያም አባ ሕርያቆስ ክጠቅስን ከሎ እንታይ ኢሉ ክጠቅስን ከሎ ከምቲ አነ ይዝብል አባ ሕርያቆስ ክጠቅስን ከሎ አነ ምስ ሐዋርያት ኮይነ ከምቲ ምስ ክርስቶስ ካብ ኢድ ክርስቶስ ስግኡን ደሙን ዝተቀበሉ አነ ድማ ምስኦም ኮይነ ስግኡን ደሙን ተቀበልኩ ኢሉ ኣብ መንጎ ሐዋርያትን ኣብ መንጎ አባ ሕርያቆስን በዘመን እንተርኢና ናይ ነዊሕ ዘመን ፍልል ኣሎ እንቶ ሓደ ናይ ሚትዝ ናይ ሓደ ሽሕ ዘመን ፍልል ኣሎ እንቶ ሆነ ግን ናይ ሓስታት ሓደ ሽሕ ዝኣክል ዘመን ካብ ሐዋርያት ፍልል ዝነበሮ አባ ሕርያቆስ ኣብ ቅዳሴኡ ክጠቅስን ከሎ አነ ምስ ሐዋርያት ኮይነ ኢሉ ነቲ ቅዱስ ምስጢር በሕብረት ተሳትፈ እዩ ንምንታይ ይመስለኩም አኩል ዘመን ናይ ሐዋርያት ስልጣን ምስቶም ንቤተ ክርስቲያን አኩል ዘመን ዝመርሑ አቦታት ስለዘሎ እቲ ኣብ ዕለተ ዓርብ ዝተፈጸመ ኣብ ዕለተ ሐሙስ ዝተፈጸመ ቅዱስ ምስጢር ከይተለወጠ በትክክል ክርስቶስ ኣብ ማእከሉ ኮይኑ መንፈስ ቅዱስ ኣብ ማእከሉ ኮይኑ ምሰቦታት ብምዃን ነቲ ቅዱስ ምስጢር ስለዝፍጸሞ ሎሙን እዛ ዘላ ቤተ ክርስቲያን ዘላቶ ዘመን ካብ ሐዋርያት 2000 ዘመን ርሒቃ እኳ እንተኾነት ነገር ግን ንክዕ ምስ ሐዋርያት ከም ዘላ ከም እትኸውን ዝገብርዋ አቦታት ምሳና ስለዘለው ሕጅውን ምስ ሐዋርያት ኮይና ነቲ ቅዱስ ምስጢር ንክንሳተፍ አቦታትና ናይ ቅዳሴ ስርዓት ሰሪዖምልና ሎም እንኳ ደስ በለና ስለዚህ እዛ ሎሚ በቦታት እንባረኸላ መዓልቲ በቦታት ኢድ ቅዱስ ምስጢር ስጉን ደሙን እንቅበለላ መዓልቲ በዕለተ ዓርብ ዝተፈጸመ ወይ ድማ በዕለተ ሐሙስ ሐዋርያት ካብ ኢድ ክርስቶስ ከም ዝተቀበሉላ መዓልቲ እትቁጸር መዓልቲ ስለዝኾነት ዋላ እኳ ኩሉ ግዜ ቤተ ክርስቲያን
معلتتاتا كلن تخونه بفولي جن قدوسان أبوتاتنا يد مقبال مالت زعبي برخص لزخونه انكوعنا بزعلت زي እግዚአብሔር አብጽሐና معلتنا استبرخ معلتي ግበረልና ካውቦታትና በረከቱን ረድኤትን የሳትፈና እግዚአብሔር በቦታትና ገይሩ ዝምህረና ትምህርት ብዙሕ ይሞኒ ነዞም ሐዋርያት አስር ዝተከተሉ አቦታት ካውጎይታ ስልጣን ዝተዋህቦ አቦታት በመخبار ካባታቶም ቡራኬ በመስታፍ ነቦታትና ዘለና ክብር በመግላጽ ንቤተ ክርስቲያን አኩል ጊዜም ኩነታትን ጠጣው ክንብለላ ሐደራ ንብል ትፈልጡይኹም እዛ ዘላ ዓለም ነቦታት በመጽላ ንቤተ ክርስቲያን በመጽራፍ ተለለየት አኩል ዘመን ቤተ ክርስቲያን በውዛሃት አህዛብ ነዓብ ዘይመስሉ ስደት አጋጥሙ አዩ መከራ አጋጥሙ አዩ ማሰርታ አጋጥሙ አዩ ሰማዕትነት አጋጥሙ አዩ ንኹሉ ዘመን ቤተ ክርስቲያን ሐሊፋ ግን ክሳዕዝ ዘሎ ትውልድ ክትቀጽል አቅም ረኺባ ንፈተንታ የሐሊፋ ንሳግን ህልውና አረጋጊጻ እትቀጽል ዘላ ቤተ ክርስቲያን እዛ ቤተ ክርስቲያን እዚያ ናይ ኔሮን ፈተና ሐሊፋ ናይ مقدونيوس فتنا حليفة ناي ديوقلطيانوس فتنا حليفة ناي ماكسيميانوس فتنا حليفة ناي غراي محمد فتنا حليفة ناي يوديت غديت فتنا حليفة اذا بيت كريستيان زي زي حالفتو فتنا يلن نساتهم يلون نساغنا الله بيت كريستيان نفتنتا يحليفا ناي مقصال عقمن بقعاتن زلو بيت كريستيان اقربا زمن زنبره ناي عالمنا نعلم بحنتي نخجز زقال زنبر فرنساوي اب زمنو كاز تزارو بحد قال نيري انتايلو نسختكسن كله اكل زمانات يبل اكل زمانات اسكندر عبين علم بحد خجز فتينو غنا يكونلون ادمي حاصيرو طفيلو دحارون نايك اسار منغستين علم بحد خجز فتينو ايكونلون حليفو اناون نعلم بحد منغست خجز فتينه جنك أموداتها تصعيرين أيكون اللين أمل عالم كاب زمانات جميرو نكسناتو كيسا سعرنا عالم زجزء زلو كريستوسيو نسجن كل جزء قبل بدك سبع زنجسي أتمسير انت أيكبلن كلت انكلو ناي كريستوس نكسنت على حق مسارات زجبر رسول زخني ليه بيت كريستيان أتوم نعازي مسلو كتفوا إلهم زفتنو مسكرهم لا زحالفوا حقنيا بيت كريستيان نزمنا زحالفت بيت كريستيان أكل زمانات موت كيف رحت معصرتي كيف رحت سقاي كيف رحت أميتن سداتن كيف رحت نخلو سقاي زعالم زي كيف رحت حليفة نابز تولد زمات بيت كريستيان يا زلاتنا لومون نايزي ملك عزي إذا زلنا عالم زيا نبيت كريستيان زي سما سم المهاب نبوتاتنا زي سموم سم المهاب حدا غزي بوليتيكنياتات نمغبار حدا غزي كالو ملك زلوم غيرا نمغلاص اكو انت فتنت ازي كريستوس نزبلو قال تفصامي من انت كونيو نمنتاي تلكم عالمنا عاي صلياتنا يا نعخاتكم كنتاي كتصلعكم يا عالمنا عاي تقبلتنا نعخاتكم ما يتقبلكم يا معالتاوي نكريستوس زتصرف ملختي انما حلالفت التحدر زلع عالم لومي بزعبا بوتاتنا صبوق كتزارب اين صبنينا مو نحنا كن ناي بوتاتنا كبرينا يمحلاو حلافنتن قديتان سلازلنا نزي قديتا زي بموصا نكريستوس امونات كنكنو لي يغبانا مخنياتو ناي بوتاتنا مسخاخر نحنا سلازخونا ناتوم اثر صعبت نحنا سلازخونا ناتوم هلونا ناي بيت كريستيان قصالنت وحس كم زخون زغبرو سلازخونه بيت كريستيان اكل زمن نخل سعيراخ تقصل زخالت سينودوساويت بيت كريستيان سلازخونتا سينودوساويت زخونت بيت كريستيان يا نخل زمن سعيرانا يمقصال عقم زلوا نتا قداميت زمس بيت كريستيان زمسع الملك الله زبلنا يا سينودوساويت مخانا سلازي نزا سينودوساويت زخونت بيت كريستيان زيا سينودوساويت كوينا خمتقصل زغبرو ابوتاتنا امونغونا سلسترخبلنا حاغوسنا بزحيمون حاغوسنا بطاقيتن بعللتان نغلصو سلازي بعبي لومي زيابير فقادو خوينو كاوبوتاتنا برخت نساتفلو علتن معالتن كغبرلنا ناي زيابير سناي فقادو يخونلنا كلنا بوبوتاتنا تباركنا نيابوتاتنا 10 مجد تختيلنا
ንቤተ ክርስቲያንና ዘለና ቅንዓትን ንቤተ ክርስቲያንና ዘለና ሓልዮትን ብምግላጽ ልዕሊ ኩሉ ነቦታትና ክብሪ ገሊጽና ንቤተ ክርስቲያንና ስልማታ ብምዃን ክንቅጽል እግዚአብሔር ሰናይ ፍቃዱ ይኹነልና በረኸት ቅዱስ አቦና ይሳትፈና ወስብሐት ለእግዚአብሔር መምህርና አባ